ሰብ ገዛ ኣለኹም ዶ? ሰላም ንዓኹም ኣብ ኩሉ ኩርናዓት ዓለም ትርከቡ ተኸታተልቲ መደብ ሰብ ገዛ። ብዝተፈላለየ ኣጋጣሚ ብምጥቃም ብመንገዲ ሰብ ገዛ ኣቢልና ደሃይ ትፈትዎም ስነ ጥበበኛታት ናባኹም ነብለሉ መደብ ኢኹም ትከታተሉ ዘለኹም። እዚ ቅንያት እዚ ፈጣሪ ንደቂ ሰባት ፍቕሩ ንክገልጸልና ንሓደ ወዲ ከም ህያብ ዝሃበና በዓል ልደት ቅንያት እዩ። ኣብዚ በዓል ልደት ድማ ምኽንያት ብምግባር ኣብ ነንሕድና እንቋዕ ኣብጽሓና፣ እንቋዕ ኣብጽሓኩም እናተባሃሃልና ህያባት ንወሃሃበሉ ግዜ እዩ። እዛ መደብና ኣብ ስነ ጥበበኛታት ዘተኮረት ከም ምዃና መጠን፣ ስነ ጥበበኛታት ድማ ኣብ መብዛሕትኡ ክፍለ ዓለም ከም ኣርኣያ ሕብረተሰብ እዮም ዝግለጹ። ንነገራት ቀዲሞም ዝፈልጥዎ ከም ምዃኖም መጠን፣ ነዚ ሓቂ ዘራጉድ ሓደ ዛንታ ከም ዘሎ ከፋይጥ ክለኽ ዶ? እወ፣ ጽቡቕ ኣለኺ። ኣብ ጽሑፍ ሰፊሩ ከም ዘሎ፣ ቅድሚ ዝኾነ ሰብ ምውላድ ጎይታናን መድሓኒናን ኢየሱስ ክርስቶስ ምፍላጡ፣ ካብ ምብራቕ ብኮኸብ እናተመርሑ ህያባቶም ዘበርከቱ እዞም ክትብልዮም ዝጸናሕኪ ሰብ ጥበብ እዮም ነይሮም። ጽቡቕ ኣለኺ። በሉ ዝኸበርኩም ተኸታተልትና፣ ሕጂ ኸኣ ናብዞም ሰብ ጥበብ ኣኣብ ዘለውዎ ናባኹም ከነብለልኩም ኢና። ምሳና ሓቢርኩም ጽንሑ። ላይክ፣ ሼር፣ ሳብስክራይብ፣ ኮመንት ኣይትረስዑ እሞ ሃየ ምሳና ጽንሑ። ርሑስ ኣውደ ዓመት ይግበረልና። ርሑስ ኣውደ ዓመት ይግበረልና። ምስ ስድራና፣ ፈተውትና፣ መሓዙትና፣ ኣዕሩኽትና። ርሑስ ኣውደ ዓመት፣ ሰናይ ኣውደ ዓመት፣ ሰላም ኣውደ ዓመት ይግበረልና። ኣጎር ኦርጋኒክ ኮኮ ኤን ኮፊ ቦዲ ኦይል ካብ ናይ ኢትዮጵያ ቡን፣ ሼባታ፣ ኮኮባታ፣ ኦሊቭ ኦይል፣ ኣቨካዶ ኦይል፣ ጆጆባ ኦይል፣ ሰሚጥ ኣልመን ኦይል፣ ቫይታሚን ኢ፣ ቫይታሚን ስን ተጸቒጡ ዝዳሎ ኮይኑ፣ ቆርበትና ዝሕርፍፍን ዝነቅጽን ዝቀራረፍ ወይ እውን ተውሳስ ምስ ዘሸግረና፣ ብፍላይ ከኣ ብኽብደት ምቕናስ ኮነ ምውሳኽ ዝፍጠር ናይ በሰላ ምልክታት ቆርበት ዘሸግረክን ደቂ ኣንስትዮ፣ በሰላ ኣጥፊኡ ወዛምን ኣንጸባራቕን ቆርበት ክህልወክን ይገብር። ካብ ኬሚካላዊ ቀመማት ጨና ኮነ ፕሪዘርቬቲቭ 100% ንጹህ ምስ ምዃኑ፣ መዓልታዊ ሰብነትና ድሕሪ ምሕጻብና ኮነ ቅድሚ ምሕጻብና ክንሽበጦ ንኽእል። ኣጎር ኦርጋኒክ ኮፊ ኤን ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡና ትኽእሉ። ሰብ ገዛ ኣለኹም ዶ? ኣለና ወመን። ኦይ፣ ቅስነይ። ሄሎ ሓፍተይ፣ እንኳዕ ደሓን መጻኺ። እንኳዕ ደሓን ጸናሕኪ። ደሓን ጸናሕክን። እተዋ ንዕና። ውይ። ሰላም ዲ? ሰላም፣ እግዚኣብሔር ይመስገን። እሰይ፣ እሰይ። ኮፍ በላ፣ ቴንኪ፣ ኮፍ በላ በላ። ደሓን ዲኹም? እንኳዕ ደሓን ጸናሕክ። መጀመርያ ሄሎ ሓፍተይ፣ እንኳዕ ደሓን መጻኺ። እንኳዕ ደሓን ጸናሕኪ ቅስነይ። መደብና ሰብ ገዛ ኮይና ኣብዚ ዓዲ ዘለዉ ስነ ጥበባውያን ብመደብ እዚኣ ጌርና ኸኣ ናብ ደገፍቶምን ተዓዘብቶምን ነቕርቦም መደብ ኢና። እዛ መደብ ትከታተልያ ዲኺ? ሓንቲ እየ ተቢለ እምበር ብዙሕ ሓንቲ መደብ ኣይኮንኩን። ርኢኽና ኣለኺ። እወ። ንሱ እውን ደሓን እኹል እዩ። ንስኺ ድማ ካብተን ኣለዋና ንብለን ስነ ጥበባውያን ንኾርዓልኪ መወከሲትና፣ ከምኡ እውን ናትና ሞዴልና ኢኹም እሞ ምሳኺ ምርኻብና ብጣዕሚ ኢና ነመስግነኪ። የቐንየለይ። ከምኡ እውን ነቲ ናትና ክንመጸኪ ኢና ምስ በልናኪ ከኣሲ ሕራይ ብምባልኪ ብሽመይን ብሽም ኤረቢትስን ብልቢ የመስግነኪ ሄሉ ሓፍተይ። የቐንየለይ። ኣነ እውን ስለ ዘኣኽቢርኩም ዝዓደምኩምኒ። ሕራይ እሺ። ሕራይ እሺ። ብሓፈሻ ብናይ ሓጎስ ወልደ ገብርኤል ስዝንኖ ስራሓት ቅመም ናይ ድርሰቱ ኢኺ። ኣብ ኩሉ ስዝንኖ እንድሕር ኢልካሲ ርብቃ ኸኣ ምስ ኣላ። ከመይ ነይሩ ኣሰራርሓኣ? እስከ ንድሕሪት ተመሊስካ ክተዕልልና። ንርብቃ ማለት ክዲ? እወ። ኣብ 2005 እያ ተሰሪሓ ንመደብ ሞዛይክ ማለት እዩ። ከምዚኣ ኢልና ክንሰርሕ ኢና ምስ በለኒ ሕራይ ኢልና ድምፂ መሊኡ፣ በዚ ማይ ተመናይ ከይድና ኢና ሰሪሕናያ። በቃ ጽቡቕ ክሰይ ነይሩ። ኣብኡ ደሎ ምትህልላኽ ብጣዕሚ እዩ ደስ ዝብለካ። እቲ ክልቴና ንገብሮ ምትህልላኽ ማለት እዩ። ብዛዕባ እቶም ክልተ ደቅና ጓለይ ኣይትረኽባን ኢኻ፣ ወደይ ኣይትረኽብዮን ኢኺ፣ ገለ ኢና ንበሃሃል። ንሕና ክልቴና ከምኡ ንበሃሃል። እቲኦም ደቅና ከዓ ክልቲኦም ከዓ ይፋቐሩ። ሕጂ ምሽ እቲ ፍልልይ ደሎ ኣብቲ ፍቕርን ኣብቲ ምትህልላኽን ደሎ ብጣዕሚ ደስ ትብለካ። እታ ድፈትዋ ስራሕ ከዓ፣ ምክንያቱ ምስ ህዝቢ ደላለየትኒ ስራሕ ከዓ እሳ ስለ ዝኾነት ብጣዕሚ እየ ድፈትዋ። ሽምኪ እኮ ተረሲዓ እያ ሕጂ በቃ። ተረሲዓ፣ ጓል ሪያለ ዝነበረት ተረሲዓ ርብቃ እያ። ርብቃ እያ ደላ። ሄሎ ሓፍተይ፣ ምስኣ ተመሳሳሊት ሕቶ እያ። ናይ መጀመርያ ስራሕ ክሳ እያ? ኣብ ኮሜዲ ማለት ዶ? ኦኬ፣ ኣብ ኮሜዲ። እዋ፣ ንሽዋ። ናይ ኮሜዲ። መጀመርያ ስራሕኪ ምስ ህዝቢ ዘራኸበትኪ ስራሕኪ ዓይነት እያ። ሽዑ ርእይቶታት ካብ ህዝቢ እንታይ ይመፀኪ ነይሩ? ወይ እንታይ ፍሉይ ስምዒት ዝስምዓኪ ነይሩ? ደይ ትርስዕዮ? ዋይ፣ መጀመርያ ደኣ እሞ ብመድረኽ እኳ እየ ጀሚረ። መድረኽ፣ እዋ። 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 ብመድረኽ እየ ጀሚረ፣ ብናይ ቤት ትምህርቲ ቀይሕ ባሕሪ እንዳተማሃርና ከለና። እዋ። መትከል ትብል ስራሕ ነይራትና። ብጣዕሚ ጽቡቕ። ኣብቲ ናይ ትምህርቲ ዝነበርናሉ ግዜ ማለት እዩ፣ በቲ ናይ ቤት፣ ናይ ተምሃሮ። እዋ። ድሕሪኡ ኣብ ማሕበር ቲያትር ኦሜጋ ምስ ኣተኹ በዓል ሲነማ ኣዝመራ፣ ካፒቶል ክነርኢ ከለና ማለት እዩ። መንቅብ ናይ ዘርእሰናይ ኣርኢና፣ ድሓር መን ኣመኖ ርኢና፣ ፍጹም ተኽሉ ድተርጎማ ማለት እዩ። ድሕሪኡ ደሞትራ ናይ ቢንያም ፍስሃጽዮን። ሕጂ ካብዘን ኩለን ደሞትራ፣ ማማ ኣልጋይነሽ ንኣንቶኒዮ ክትምርዓዊ፣ ንኣንቶኒዮ ክትምርዓዊ እያ ትብላ ንጓላ። ማማ ኣልጋይነሽ ኮይነ እየ ዝሰርሕ ነይረ። ሰይቲ ጥልያን እያ። ሓበሻ እያ ግን። ሓበሻ ግን ኣይትፈቱን እያ እታ ሰበይቲ። ቪያ ሓበሻ ገለ ኢላ እያ ወፂኣ በቲ ካንሸሎ። ቪያ ሓበሻ! ምሳሕ ደሊኹም? ኖንቸ ምሳሕ፣ ኖንቸ! ገለ መለ ገለ ክስታይ ገይራ ትሰጉግ ማለት እዩ። ብዝያዳ ኣብ ናይ መድረኽ ክስታይ ድገብረትኒ ማማ ኣልጋኒሽ፣ ደሞትራ ናይ ቢንያም ፍስሃጽዮን ማለት እዩ። ፍሉይ ስምዒት ተሰሚዕኪ? ብጣዕሚ በቃ ደስ ዝብለካ። ሽዑ ግዜ፣ ጸጉረይ ተመሺጠ፣ ሴት ጥልያን እንድያ ተመሺጣ፣ ከምዚ ኣምብሬላ ሽበት እዩ ኩሉ ጸጉራ፣ እቲ ኣከዳድና ዳቢስታ ገለ መለ ምስ ገበረት፣ ጓል 60 ዓመት እየ ድመስል ኣብቲ ግዜ እቲ። ሽዑ ተዓዘብቲ ዝነበሩ ሓደ ጎረቤትና ነይሩስ፣ "ቧ፣ እዛ ሰበይትስ ብውሕድ 60 ዓመት ትገብር" ገለ ኢሉ። ችት ንእሽተይ እያ ገለ ኢሉ እቲ ጎረቤተይ ማለት እዩ። እስኮሜሳ ገይሮም። ሕጂ ወዲእና ምስ ሰርኣና፣ ኣጋጣሚ ክዳን ወዲእና ኣብቲ ላስት ትላለ ኢኻ። ከምዚ ናይ ፊልም ደይኮነ ምስ ወዳእኻ ኩስቶ ከም ኩስቶ ነበረ፣ ኩስቶ ኩስቶ ተባሂሉ ምስ ወፅእ፣ ታይትን ክስታይ ገይሮም ምስ ወፃኹ ሰንቢዶም። እቶም እስኮሜሳ ዝገበሩ ሰንቢዶም ማለት እዩ። ሕጂ፣ በቃ ብጣዕሚ ጽቡቕ ክስታይ ነይርዋ ማማ ኣልጋነሽ። ሄለንን ማማ ኣልጋነሽን ሲ ኣይራኸባን እየን ነይረን ብዕድመ። ጽቡቕ ሄለን ሓፍተይ፣ ጽቡቕ ዝኽሪ እዩ። ናይ ብሓቂ። ብሓፈሻ ዝሰራሕክዮ ስራሓት፣ ክንደይ እዩ ዝተዋሳእክዮ፣ ዝደረስክዮ፣ ዝኣለኽዮ? እዋይ፣ ዝተዋሳእክዎ ሞኒ ብገምጋም እየ ክነግረኪ። ምኽንያቱ ኣብ ናይ መድረኽ ነጊረክኒ፣ ኣብ ናይ ሲነማ ግን፣ ካብ ሲነማ ዝተጀመረሉ 2002 እየ ጀሚረ ኣነ ናይ ሲነማ ማለት ድሕርቲ ናይ መድረኽ ኣገልግሎት ስለ ዝወረድኩ። ብገምጋም ልዕሊ 80 ይኸውን ማለት እዩ። ዝሰራሕኮ ፊልም፣ ፊቸር ፊልም ማለት እዩ። ኮሜዲ ብዙሕ እዩ፣ ክትገልጾ ከማን ክሳይ ይኾነካ እዩ። ድርሰት ስለምንታይ ትብል ፊልም ናይ ሲነማ ደረኣኽዋ ማለት እዩ። ኣብ 2010 ተራእየት። ሾርት ሙቪ ኣብዚ ናይ ዘበነ ዩቲዩብ ማለት እዩ፣ ክልተ፣ ከምዚ እውን ኣሎ ሃረርታን ዝብላ ማለት እዩ። ደኣለኽዋ ፊልም ከዓ ደምስኒ ትብል፣ ኣሲሳንት ኮይነ ዝሰራሕክዎ ከዓ ኣሎ ማለት እዩ። ሙሉእ ፊልም ደኣለኽዋ ግን ደምስኒ ትብል። ብጣዕሚ ብዙሕ ስራሕ ክበርኪትኪ። መቸም ብመጠኑ። ብዙሕ ስራሕ እንዶ ሄሉ ሓፍተይ ክትብሎ ጸናሕቲ ንጉሲ። እዚ ንባዕሉ ሲ ዓቢ ስራሕ እዩ። እዋ። ኣብ ኩሉ ኢኺ ከዓ፣ ኣብ ድርሰት ኣለኺ፣ ኣብ ኮሜዲ ኣለኺ፣ ኣብቲ ትራጀዲ ስራሕ ኣለኺ፣ ኣብ ሜክኣፕ ኣለኺ፣ ኮስቲም፣ ኣብ ኩሉ። በዚ ኣጋጣሚ ክዝክራ ሓደ ግዜ ኮስቲም ትዝክሪ ትኾንኪ ኣስመራ ቅድሚ ናብዚ ዓዲ ምምጻእ። ኮስቲም ደልየ ነይረ ናይ ጓል ሃገረሰብ ኢለ። መዓት ክዳውንቲ፣ ጫማ፣ ኮዮ፣ በቃ ብጣዕሚ እየ ደመስግነኪ። ሽዑ መሪፀ እየ ወሲደ። ናይ ቀደም ክዳን ደልየለስ ምስ ጫማ። ብጣዕሚ ኣብዚ ዓውዲ ሲ ዋላ ነቲ ስራሕ ሰነድ ክህልዎ ኣብ ኣከዳድናና ኣብ ዝተፈላለየ ኣጋጣሚ ከምኡ ትብልና ኢኺ። ትዕቅብዮ ኢኺ ኻ። በዚ ኣጋጣሚ ከዓ ብጣዕሚ ኢና ነመስግነኪ። ክትቅፅልዮ ሄለን። የቐንየለይ ቅስነይ። ስራሕ ኮይኑ ምስ ኩሉ ክትሰርሕ ማለት ስራሕ ስለ ዘራኸበካ ምስ ኩሉ ክትሰርሕ ባህሪ ናይቲ ስራሕ የገድደካ እዩ። ብፍሉይ ግን ምስ ኩስቶ ክሰርሕ ባህ ብለኒ ትብልዮ መን ኣለኪ ሄሉ ሓፍተይ? ዋላ ብኮሜዲ እስከ ንዛረብ። ክሳይ እንዲሞ ደጋግመካ። ኩሉ ግዜ እንዲ ድብላስ፣ ብዙሕ ግዜ ተሓቲተ ገለ እንዴ። እወ። በቃ ምስ ኩስቶ ክሰርሕ ድብላ ግዜ ነሸ። ኣብ ኮሜዲ ኢኸ? ኣብ ኮሜዲ ነብሳ መሓራ ወይናረግ ሃይለ ነይራ። እግዚኣብሔር ኣብ ገነቱ ይቀበላ። ኣሜን። ብሓቂ። ሄሊ። ሄሊ ሓፍተይ። ኣጆኺ ሄሊ ሓፍተይ። ንሕና እውን ተንኪፍናኪ ይቕሬታ። ከም ሰብ ስምሽ ኣሎ ሰማዓካ ኢሎም ኣለና፣ ጽባሕ የለና፣ ንራእየ ኣሕዋትና መንእሰያት ናይ ብሓቂ። ኣለዉ እናበልና እዮም ሸዊት ዕድሚኦም ሓልፉ ኣለዉ። ግን ታሪኽ እናገደፍካ ኢኻ ትኸይድ። እወ፣ እሱ። ታሪኽ ከዓ ገዲፎምልና ኣለዉ። እሱ ናይ ብሓቂ። ዕድለኛ ኢኺ፣ ንስኺ ምስኣ ሰሪሕኪ ኢኺ። እወ፣ ብጣዕሚ። ሰሪሐ። ብጣዕሚ ኢኺ ዕድለኛ። ናይ ብሓቂ። ኣብዚ ስነ ጥበብ ምሕራይኪ፣ ኣብ ኣርት ምንጣፍክስ እዚ ነገር ከሲረዮ እየ ወይ ብሰንኪ ስነ ጥበብስ እዚ ነገር ጎዲልኒ እዩ ትብልዮ ኣሎ? የለን። ምኽንያቱ ናተይ ድልየት ካብ ህፃንነተይ ክኾኖ ዝደልዮ ዝነበርኩ ስለ ዝኾነሲ፣ ወላ ሓንቲ ተኸሰርኮ የለን። ተዓዊተሉ ጥራይ። ጽቡቕ። ሓራይ ሄሉ ሓፍተይ፣ ኣብ ናይ ፊልም እውን ኣብ ናይ መድረኽ ዝስራሕ ናይ መድረኽ ድራማታትን እንታይ ፍሉይነት ኣለዎ? እንታይ ብልጫታት ኣለዎ? ንዓኺ ከም ሄለን ድኽመታቱ ገለ ኩሉ ሓፈሻዊ ሲ ብልጫታቱ ክትነግርና። ናይ መድረኽ ላይፍ ምስ ህዝቢ ትራኸበሉ እዩ። ሙሉእ ብሙሉእ ነዊሕ ግዜ ትሬኒንግ ደድልዮ እዩ። ንዲያሎግ ክትሕዚ፣ ነቲ ስምዒት ክትኣትዊ፣ ንመድረኽ ክትቋጻጸሪ ማለት እዩ። ሽዑ ላይፍ ኢኺ ምስ ህዝቢ ትዛረቢ። ተተጋጊኺ፣ ተጋጊኺ እያ ማለት እዩ። ወይ ናትኪ ገለ ነገር ጌርኪ ነታ ጌጋኺ ተዘይሸፊንክያ፣ በታ ተጋጊኺ እያ ክትኸዲ። ኣብ ናይ ፊልም ግን ካሜራ ኢኻ ትተክል። ካሜራ ተተኺሉ ኣጽኒዕኺ ትሬኒንግ ጌርኪ ትኣትዊ። ከም ሰብ ደይጋገ ሰብ የለን። ገለ ቃላት ጋእ ክትብሊ ትኽእሊ፣ ወይ ገለ ነገር ኣጋጥመኪ፣ ካሜራ ካት ኢልካ ክትቅጽላ ትኽእል ኢኻ። ዋላ ህጥሸው እንድሕር ኢልክስ ህጥሸው ኣይተድልያን እያ፣ እታ ሲን እቲኣ። ካት ኢልኪ ትዕርያ ኢኺ። ህጥሸው ተኢልኪ ፍቲኣ ግን ገለ ክትበላሕትላ ኣለኪ ፍቲኣ ክስታይ። ተዓጻጸፍ። እቲ ምሳኺ ዘሎ ሰብ ወይ ይምሓርካ ድዩ ክብለካ፣ ወይ ካበይናኻ ተኾይንካ ከዓ መሓረኒ ጎይታ ኢልካ ዲኻ ክትኣትዋ ገለ ምሽ ኣለኪ። እወ፣ ናትካ ምትዕጻፍ ዘድልዮ ላይፍ ምስ ህዝቢ ተብሎ ማለት እዩ። ብጣዕሚ ጥዑም ከዓ እቲ ናይ መድረኽ፣ ምኽንያቱ ሓይልኻ ተርእየሉ እዩ። ብቕዓትካ ትፍትሸሉ። መድረኽ ሰሪሕካ ማለት፣ ተዋሲእኻ ማለት፣ ድሕር ኣብዚ ኔው ጫፍ ደሎ ናይታ ሲነማ እንድሕር ክተስምዕዮ ደይክኢልኪ ተዋሳኢ ኣይኮንካን ማለት እዩ። ምኽንያቱ ሓይሊ ናይ ክስታይ ድሓትት፣ ናይ ድምፂ፣ ናይ ስምዒት ኣዋፃፃ ትሓትት ሓይሊ ስለ ዝኾነ ኣብዚ እዩ ትፍልልነቱ። ኣብታ ናይ ካሜራን ናይ ብላይፍ ፊት ንፊት ትራኸበሉ ስለ ዝኾነ እቲ ፍሉይነት እዚ እዩ። እቲ ስራሕ ሓደ ዓይነት እዩ። ሓደ ዓይነት ልምምድ ኢኺ ትገብርሉ፣ ሓደ ዓይነት ስምዒት ኢኺ ሒዝኪ ትኣትውዮ። ጥራይ እንታይ እዩ እቲ ብኣካል ኢኺ ምስ ህዝቢ ትራኸቢ፣ እዚ ኸዓ ብካሜራ ብክስታይ እዩ ትሓልፍ ማለት እዩ። እዚ እዩ እቲ ፍልልይ። ሕጂ እኮ መገሻ ኢኺ ዘለኺ። እዋ። ኣብ ዓዲ ከለኺ ግን እዚ በዓል ልደት ከመይ ተኽብርዮ ነይርኪ? እስከ ዝኽሪ ክካፍልና። ብጣዕሚ በቃ በዓል ልደት ደኣ፣ እቲ ቀደም ቆልዑት ከለና ክዳውንቲ ሓድሽ ሓድሽ ተኸዲንካ፣ ደይርስዖ ኣነ ሓድሽ ክዳን ድሕር ተገዚእለይ ለይቲ ተሲእና እንዲና ሓራዳይ ንጽውዕ ተኸዲነ እየ ድቅስ ነይረ። ከይቀድማኒ ምእንቲ ገዛውትና ቀዲመናና ሓድሽ ክዳን ከይክደና ምእንቲ ተኸዲነ እየ ድቅስ። ሽዑ ሓራዳይ ክንጽውዕ ምስ ከድና ቀዳመይ ተቐዲመ ክገለ ኢልካ ክስታይ ትገብር። እዚ እቲ ተዘክሮ ማለት እዩ። በጊዕኻ ተሓሪዱ፣ ቡን ተቐሪቡ፣ ገለ ኩሉ ምስ ፋሚልኻ እንዳተሓጎስካ ብጣዕሚ ከምዚ ብጽቡቕ፣ ብለምለም ተቐቢልክና ንደለኽን ከምኡ ሰቲ ነስኒስና ገለኻ እታ ኣውደ ዓመትና ነስተማቕራ ማለት እዩ። ሕራይ ሄለን ሓፍተይ፣ ኣብ ሞያ ስነ ጥበብ ከም ጓል ኣንስተይቲ ብዙሕ ማሕለኻታት የጋጥመካ እዩ። ንዓና እውን ንርድኣና እዩ እቲ ሞያ ስለ ዘለና። ካብቲ ናይቲ ሞያ ፍቕሪ ዝተላዕለ ብዙሕ ነገር ኣጋጥመካ እዩ። ብፍሉይ ትዝክርዮ መሰናኽል ኣብቲ ሞያ እዩ ትብልዮ ኣለኪ ዶ? እወ፣ ብፍሉይ ክስታይ እኳ ኣይኮነን፣ ግን ኣብታ ቀዳመይቲ ስርሐይ ክሰርሕ ከለኹ ብዙሕ መሰናኽል ሓሊፈ እየ ሰሪሐያ። ኣብኣ ወዲእና ስእሊ ተዳሊና ቦታ ተመሪጹ ገለ ምስ ከድናስ፣ ታክሲ ገለ ጌርና ከድና ናብቲ ቦታ ማለት እዩ። እታ ቦታ ኣጋጣሚ እቲ ደፍቀደልና ሰብ ኣይነበረን። ካልእ ሰብ ጸኒሑ ኣይነፍቅድን ኢና ኢሎምና። ሽዑ ናይ ሓንቲ መዓልቲ ምስንኻል ከምዚ መደብካ ሰሪዕካ እንዲኻ ክስታይ ትገብሮ፣ እታ ገዛ ምስ ከልከለና፣ ሽዑ በቃ ክስታይ ኢኻ ትኸውን፣ ኩሉ ነገር ይድዕጸወካ። ናይ ሓንቲ መዓልቲ ምስንኻል ደጋጠመትና ማለት እዩ። እምበር ብዙሕ ክስታይ ኣይኮነን። ኣወይ ይቕሬታ፣ ጎረረኽን ኣጥልል ከብለክን ኣይተሓዛለይ ኣብ ዘረባ ኣቲና። እሺ፣ ክብረት ሃብለይ ሓፍተይ። የቐንየልና። ሰትን ሓዛ ኸዓ ካብቲ ቁርሲ። ሓድሽ ዓመት ኣሕሊፍና ኣብ ምእታው በዓለ ልደት ኢና ዘለና። ከም ልሙድ ከዓኒ፣ ከምዚ ኣውደ ዓመት ገለ ክኸውን ከሎ ህያባት ትለዋወጠሉ እዩ። እዋ። ንሕናን እዞም መሳርሕተይን ኮይንና ከዓ ህያብ ሒዝናልኪ መፂና ኣለና። እወይ፣ የቐንየለይ። እንታይ ኣሰኪፈኩም ደኣ? ክብረት ሃበልና። ቀዳመይቲ ህያብኪ እዛ ስእሊ ብክንደይ ኮለል ኢና ረኺብናያ። እውይ፣ ኣቲ ቤ ረኺብክና ዳ እዚኣ? ንክንደይ ሰብ ሓታቲትና ስእሊ መሪፅና ኢና እዚኣ ኣስሪሕናልኪ። ብሓቂ ኣብ ኣልቡመይ የላን እዚኣ። ንክስታይ ኢለ ከምዚ ኢንተርቪው ገይረ ምስ ወሰድዋስ ኣይተመለሰትን ኣላ ብኢደይ። ሄሎ ሓፍተይ፣ መዓስ ዓመተ ምህረት ተሳኢልክያ እዛ ስእሊ? እዚኣ ሻውል ንሰርሐሉ ዝነበርና ግዜ 2015 ከባቢ እያ። መወዳእታ 2014። ብጣዕሚ ትፈትዋ ስእሊ እንድያ። እውይ፣ ብጣዕሚ የቐንየለይ። እዚኣ ከዓ ካልኣይቲ ላትኪ። ካልኣይቲ ህያብ እውን ኣላትኪ፣ እሳ ጥራይ ኣይኮነትን። እውይ። እሳ ጥራሕ ኣይኮነትን። እዚኣ ከዓ ካልኣይቲ ህያብ። ኣነ ከዓ እዚኣ ፈትያ፣ እዚኣ ከዓ ፅቡቅ ማለት። ርብቃ ትብል ኣላ እታ። ሄለን ተገዲፋ እያ በቃ፣ ሕጂ የላን ሄለን። ብጣዕሚ፣ ብጣዕሚ፣ ብጣዕሚ የቐንየለይ። እዚኣ ከዓ ናይ ኢንተርቪው ዝገበርኩላ 2016 7 ከባቢ እያ ትኸውን። ፅቡቅ ስእሊ። 17፣ 18፣ 9፣ ካብ 18፣ 19 ቅድሚ እዚ ናይ ኮሮና መእተዊ ዝገበርኩላ ናይ ኢንተርቪው እያ እዚኣ። ብጣዕሚ ቴንክ ዩ። ውይ፣ እሞ ኣነ ደኣ እንታይ እየ ክኸፍል? ኣኽቢድኩምለይ እንዲኹም ደኣ። ኣጆኺ፣ ንዳይናይ ኮይኑ። ቴንክ ዩ፣ ቴንክ ዩ። ክልቲኤን ፅቡቃት ስእሊ እየን ሓፍተይ። ብጣዕሚ ፅቡቅ እምበር ደስ ክብለካ። እውይ፣ እዚኣ እምበር ማራ ክስታይ ገይራትኒ። ክንደይ መዓልቲ ወዲኣ ትኸውን? እሳ ደሓን ክነግረኪ እየ ክንደይ ከም ዝወድአት። ናይ ተብተቢ ነይሩ። ካልእ ዝግባኣክ ነይሩ። እዋ፣ ካብዚ ዝዓቢ፣ ካብዚ፣ እዋ፣ ዓቢ እምበረይ። ሕራይ ሄሉ ሓፍተይ፣ ኣብዚ ሓድሽ ዓመት ካባኺ እንታይ ኢና ክንፅበ? እንታይ ኣሎ ስራሓት ሓድሽ? ኣሎ። ፅሑፋት እኮ ኣሎ። ነቲ ፅሑፍ መሰጎሚ ዘድልዮ ከዓ ኣይጠፍአክንን እዩ። እሱ ተረኺቡ ዝተዳለወ ኣሎ ክስራሕ እዩ። እሺ፣ ንሕና ከዓ ካባኺ ብዙሕ ኢና ንፅበ። ደራሲት ኢኺ፣ ኮሜድያን፣ ኣብ ኩሉ ኣለኺ። ነዚ ኩሉ ዝኣክል ማለትሲ ሓደ ፀጋ እዩ እዚ። ሓደ ሰለስተ ኣርባዕተ ሞያ ብሓንሳብ ክትጥርንፎ ከለኻሲ ኣብ ኩሉ ተድምዒ ኢኺ። ኣብ ዝኾነ ካስት ተዋሃበኪ እውን ተድምዒ ስለ ዝኾንኪ ከይተሓለልኪ ካብ ዘለኽዮ ክትቅፅሊ ከዓ ሰናይ ምንዮትና ንገልፀልኪ። የቐንየለይ፣ የቐንየለይ። ሄላ ሓፍተይ፣ ካልኣይቲ ህያብ ኣላትኪ። ኣብ ደገ ከዓ ካልኣይቲ ህያብ ኣላትኪ። ሕጂ ከዓ ህያብ? ውይ፣ ኣትን በጃኹም። ዋ፣ ኣይደልን እየ። ዋ፣ በዚሕኒ። ክትወስዳ ተሓጒስክን ምሽ? የለን ክወስዳ። ህያበይ ህያበይ እያ። እዋ፣ ሕራይ ርብቃ ሓፍተይ። ቅድሚኡ ግን ናይ ዮሃና መልእኽቲ እንድሕር ኣለኪ ዕድል ክንበኪ፣ ዮሃና ትብልዮም። ሕራይ፣ ብቐዳምነት ነዛ ከምዚኣ ኢልና ተኣኻኺብና፣ እሂን ምሂን ክንበሃል፣ ክንስሕቕ፣ ክንራኸብ ዘብቅዐና ፈጣሪ ምስጋና ንዑ ይኹን። ኣሜን። ብኻልኣይ ድማ ኣኽቢርኩም፣ በቃ ተገዲስኩም ኣኽቢርኩም ዓዲምኩም እሞ ህያባት ኣዳሊኹም ብምምጻኹም ከኣኒ ንዓኹም የመስግነኩም። ርሑስ በዓል ልደት፣ በዓል ሓድሽ ዓመትን ልደትን ክገብረልኩም፣ ናይ ዘመነ ስራሕ፣ ናይ ዘመነ ፍቕርን ዓወትን ክገብረልኩም ከኣ ይምነ። ኣሜን። ከምኡ እውን ንመላእ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ ዮሃና ርሑስ በዓል ሓድሽ ዓመትን በዓል ልደትን ክኾነሉ፣ ንሓይልታት ምክልኻል ኤርትራ፣ ንስድራ ቤተይ፣ ንኩሎም ኣሕዋተይ ኣብ ደገን ኣብ ውሽጥን ዘለዉ፣ ንደገፍተይ፣ በቃ ኩሉ ፈታዊ ርሑስ ሓድሽ ዓመትን በዓል ልደትን ክኾነሉ ከኣ ይምነ። ሰላምን ፍቕርን ራህዋን ቅሳነትን ከኣ የውርደልና ፈጣሪ። ኣሜን፣ ኣሜን። ሄሉ ሓፍተይ፣ ንሕና ከኣ ርሑስ በዓል ልደት ይግበረልኪ ንዓኽን ንመላእ ስድራ ቤትክን ብሽም ኤሪቢትስ ንብለኪ። እሞ ናብታ ካልኣይቲ ህያብ ዶ ክንወስደኪ እታ ደገ ደላ? ሕራይ ካብ በልኩም ደኣ። ሕራይ። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ህሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ፍሉይነት ኣኾዳይ ሻምፖ እንታይ እዩ? ኣብ ሓጺር ግዜ ንጨጉርና ጸሊም እዩ ዝቕይሮ፣ ሕብርና ድማ ከም ዘንጸባርቕ ገይሩ ግርማ ይስልሞ። ኣኾዳይ ሻምፖ። ኣብ ዝደለኻዮ ኣብ ሙሉእ ዓለም ዘሎ ናይ ሓበሻ ድኳን ኬድካ ኣምጻዮ። ተደሊኻ እውን ኣብ ናትና ዌብሳይት ኣቲኻ ኣዝዞ። በሊ ሄሌ መዓረይ፣ ካልኣይቲ ህያብኪ ኸኣ ኣላ። ዋይ። ኣብሪሞ። እው፣ ኣታ። ናይ በዓል ልደት። ኧረ እሺ፣ የቐንየልና። ኣሜን፣ ኣሜን፣ ኣሜን። ብጣዕሚ ኢና፣ ብጣዕሚ እየ ዘመስግነኩም። እው፣ ኣኽቢድኩምለይ። ወይ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ተጌርካዮ ዶ? ዋ፣ ኣታ ክትገድፎ መሲልካ? መህረፍ። ወይ፣ ክቡራት ተኸታተልትና፣ ምስ ጥበባዊት ሄለን ሮያል ዝጸንሐ ጻንሒት ነዚ መስል፣ ኣብ ቀጻሊ ኸኣ ምስ ካልኦት ኣርቲስት የራኽበና። ሄሉ ሓፍተይ፣ ርሑስ በዓል ልደት ይግበረልና። ኣሜን፣ ኣሜን። የሕቢሩ። ግድን፣ እዚ ደኣ ናተይ ኢልኩም ሓዝዎ። ሚሊ። ኣራይ፣ እዋ፣ ተዓዲምኩም ኣለኹም ከይተርፉ። ዋላ ካሜራማናት። ኣራይ፣ ኣራይ፣ የቐንየልና። ብሰሓቕ ሓጎስ ፍቕሪ ኮላሊሱ የቕስነና ብብሩኽ መንፈሱ። ሰላምና ሰሲኑ፣ ሁከትና ርሒቑ፣ ቃንዛና ፈዊሱ፣ ባታና ኣድሚቑ የውዕለና።